እዙይ ድምፅ ራዲዮ ኤረና እዩ። ዕለታዊ ዜና ባይቶ ጸጥታ ኣብ ትግራይ ክካየድ ዝጸንሐ ኩናት ዳግማይ ክለዓል ይኽእል እዩ ብምባል ኣብ ዘጠንቀቐሉ ዘሎ እዋን ብሓይሊ ዝተመንዝዐ መሬትና ብሓይሊ ክንመልሶ ኢና ክብል ዶክተር ደብረጽዮን ገሊጹ። ንሱ ምስ ኒውዮርክ ታይምስ ኣብ ዝገበረ ቃለ መጠይቕ ካብቲ ን8 ዋርሕ ዝቐጸለ ኩናት ብህይወት ዝወፅእ ይመስለኒ ነበረን፣ እቲ ዝዓበየ ጉዳይ ግና ህዝቢ ትግራይ ካብ ወረርቲ ናጻ ምውፅኡ ኢሉ ብፌደራል መንግስቲ ክወሃብ ንዝጸንሐ መግለጺታት ምላሽ ኣብ ዝሃበሉ ዶክተር ደብረጽዮን ቀዳማይ ሚኒስትር ኣብይ ዕሸልነት ዘጥቅዑን ተመክሮ ዝጎደሎን መራሒዩ ንጉስ ናይ ምዃን ሕልሙ ዕንቅፋት ንኾኖ ከም ዘለና እዩ ዝኣምን ኢሉ ኣቐድም ኣቢሉ ብውሃብ ቃል ሓይልታት ትግራይ ንኤርትራ ብዝምልከት ዝወሃበ መግለጺ ኢሳያስ ካብ ስልጣን ክእለ ድሌትና እኳ እንተኾነ ንኤርትራውያን ዝግደፍ እዩ፣ ንሰራዊት ኤርትራ ካብ መሬት ትግራይ ክወፅእ ግና ክሳብ ዶባት ክንደፍእ ኢና ብምባል ዶክተር ደብረጽዮን ምላሽ ሂቡ። ኣብ ኩናት ዝተማረኹ ልዕሊ 7,000 ወተሃደራት ፌደራል መንግስቲ ብዘይካቶም ብገበን ዝሕተቱ ሓለፍቲ ቶም ዝሰረፉ ነናብ ዓዶም ክፋነዉ ምዃኖም ይግለጽ። ውድብ ሕቡራት ሃገራት እዚ ኣብ ትግራይ ተራእዩ ዘሎ ምቅያር ሓይሊ ሚዛን ነቲ ተሸጊሩ ዘሎ ሰላማዊ ህዝቢ ረድኤት ኣብ ምብጻሕ ዝዓበየ ዕንቅፋት ክፈጥር ከም ዝኽእል ሓቢሩ። እኽሊ ዝጸዓነ ቃፍላይ ፕሮግራም መግቢ ዓለም ናብቲ ረድኤት ዘድልዮ ህዝቢ ክባጻሕ ን4 መዓልታት ኣብ መገዲ ተዓጊቱ ምቕናዩ እቲ ውድብ የመልክት። ኣብ ዝሓለፈ 8 ዋርሕ ኣብ ትግራይ ተፈጺሙ ንዝተባህለ ክሳብ ገበን ኣንጻር ሰብኣውነት ዝኸይድ ምግሃዝ ሰብኣዊ መሰላት ኣካላት ውድብ ሕቡራት ሃገራት መጽናዕቲ ድሕሪ ምክያድ ንዘውፅኦ መግለጺ ብወገን ሓይልታት ትግራይ እቲ መጽናዕቲ ወገናዊ ብምባል ከም ዝነጸግዎ ይዝከር። ኣብ ሱዳን 24 ኣባላት ጸጥታ ብሽበራ ተኸሲሶም። ላዕለዋይ ቤት ፍርዲ ሱዳን ብዓርቢ 2 ሐምለ ብዘውፅኦ መግለጺ እቶም ብኣባላቲ ብፕሬዚደንት ነበር አልበሽር ዝተመስረተ ትካል ጸጥታ ዝነበሩ 24 ሰባት ንቆንስል ጊዜያዊ መንግስቲ ንምዕላውን ሽበራዊ መጥቃዕቲ ምክያድን መደብ ከም ዝነበሮም ከሲሱ። ላዕለዋይ ቤት ፍርዲ ሱዳን ኣብ መግለጺ እቶም ኣባላት ጸጥታ ኣብ ካርቱም ተኣኪቦምሉ ብዝነበሩ ቦታ ወተሃደራዊ ልባሳት፣ ኣጽዋር፣ ነተውቲ፣ ዓበይቲ መሳርሒ መራኸቢታት ከም ዝተረኽቦም ኣመልኪቱ። መዞም ዕልዋ መንግስቲ ወጢንኩም ዝብል ክሲ ቀሪቡሎም ዘሎ ኣባላት ጸጥታ ሓላፍቲ ትካል ዝነበረ ሳላሕ ጎሽ እውን ርክብ ከም ዝነበሮ ተገሊጹ። ሳላሕ ጎሽ አልበሽር ካብ ስልጣኑ ንምዕላው ካብቶም ቀዲሞም ፊርሞም ዘንበሩ እኳ እንተኾነ 2 መዓልታት ድሕሪ እቲ ለውጢ ናብ ግብፂ ብምህዳም ተሰዲዱ ይርከብ። ኣብ ልዕሊ ሳላሕ ጎሽ ተመስሪቱ ዘሎ ክሲ ብንጹር እኳ እንተዘይተሓበረ ኣብ ዝተረኽበሉ ኣብ ትሕቲ ቀይዲ ከኣቱ ብኢንተርፖል መልእኽቲ ተመሓላሊፉ እዩ። ኣብ ከተማ ሞቃዲሾ ብዝተኻየደ ናይ ቦምባ መጥቃዕቲ ናይ ዝሞቱ ሰባት ቁጽሪ ናብ 10 ደይቡ። ጥሩፍ ጉጅለ ኣሸባብ ብዓርቢ 2 ሐምለ ብታ ከተማ ብዘካየዶ ናይ ቦምባ መጥቃዕቲ ብውሕዱ 15 ሰባት እውን ከም ዝቆሰሉ ተሓቢሩ። ኣብቲ ብብዝሒ ወተሃደራዊ ሓለዋ ዝግበረሉ ክፋል ከተማ ሞቃዲሾ ኣብ ሓደ ቤት ሻሂ ዝተኻየደ መጥቃዕቲ ፍሉይ ዒላማ ነይርዎ እንተኾይኑ ኣይተሓበረን። እንተኾነ ጉጅለ ኣሸባብ ናይቲ መጥቃዕቲ ሙሉእ ሓላፍነት ወሲዱሎ። ምርጫ ንምክያድ ኣብ ምሽብሻብ ዝርከብ መንግስቲ ሶማል ጸጥታ ውሕስነት ህዝቢ ከረጋግጽ ብዘይምኽኣሉ ከቢድ ብድሆ ይጽበዮ ምህላዊ ይንገር። እዚ ብዓርቢ ሰዓታት ድሕሪ ቀትሪ ዝተኻየደ መጥቃዕቲ ቦምብ ካብቲ ማእከላዊ ቤት ጽሕፈት ጸጥታ ናይ ሜትሮታት ርሕቀት ኣብ ዝርከብ ቤት ሻሂ ምፍጻሙ ንርእሱ ርኡይ ኣብነት ምዃኑ ተቃወምቲ መንግስቲ ይገልጹ። ኣሸባብ ብዓቃብ ሰላም ሕብረት ኣፍሪቃን ሰራዊት ሶማልን ተጸሪጉ ቅድሚ ምውጽኡ ክሳብ 2011 ናብ ዝነበረ ግዜ ንዝበዝሐ ክፋል ከተማ ሞቃዲሾ ተቆጻጺሩ ምንባሩ ይዝከር። ዜና ኣብዚ ይፍጸም። ሬድዮ ኤረና ካብ ከተማ ፓሪስ ዝመሓላለፍ ብኤርትራውያን ጋዜጠኛታት ዝዳሎ ነጻ ሬድዮ እዩ።